ጀግና ሰራዊት ትግራይ ኣብ ደቡብ ግንባር ትግራይ ኣብ ራያ ከባቢ ብሽም ወፍሪ ኣዴታት ትግራይ መጠነ ሰፊሕ መጥቃዕቲ ጀሚረ ኣሎ። እዚ መጠነ ሰፊሕ መጥቃዕቲ ወፍሪ ኣዴታት ትግራይ ዝተባሃለሉ ምክንያት ከምቲ ኩላትና ንፈልጦ ኣዴታት ትግራይ ኣብ ዝሓለፈ 8 ወርሕ ኩሎም ፀላእትና ውልቀ መላኺ ኢሳያስ ኣፈወርቂ ይኹን ፋሽታዊ ሰራዊት ኣብዪ ኣሕመድ ኣብ ልዕሊ ኣዴታት ትግራይ ዘይገበሮ ግፍዕን መከራን የለን። ውላደን ኣብ ቅድሚአን ተሓሪድ እዩ፣ ሰብኣየን ኣብ ቅድሚአን ተረሺን እዩ፣ ንብረተን ተዘሪፍ እዩ፣ ደቀን ተዓሚፀን እየን። ሞራለን ንክወድቕ ኣብ ልዕሊ ደቀን ግኡዝ ነገር እንዳእተው ህዝቢ ትግራይ ክደሃልን ህዝቢ ትግራይ ከም ህዝቢ መጠን ባህሉን ንያቱን ሞራሉን ንክዳኸም ዘይገበርዎ ግፍዕ ኣይነበረን። ቅርስታቱ ሰሪቆም እዮም፣ ንብረታቱ ብሙሉ ወሪሮም እዮም። ይኹን እምበር ኣዴታት ትግራይ ብፍላይ ኣዴታት ትግራይ ናይ ዝኩሉ መከራ ተሸከምትን ትግፍዒ ንቀደም ንዐን ዘጥቅዒ ነይሩ። ወላዲት ኣብ ቅድማ ወዳን ትቕተል፣ ወላዲት ኣብ ቅድሚኣ ጓላ ትትድፈር፣ ወላዲት ኣብ ቅድሚኣ ሰብኣያን ትቕተል፣ ዓዊላ ዘይትበክየሉ ክፉእ ግዜ ንሕሊፈን። ፀላእትና ንዐአን ሞራለን ንምውዳቅ ዝከኣሎም እኳ እንተገበሩ ኣዴታት ትግራይ ግን ብኣንፃሩ ንሰራዊት ትግራይ የጠናኽሪ ዝበልኦ ኩሉ መዳዮ ሓገዝ እንዳገበራ እየን ነይረን። ካብታ ዘላተን ካብታ ዝተወረረት ንብረተን እውን ንብረተን ንሰራዊት ትግራይ ብምርካብ ስንቂ ከይጠምዮ ካብ ዘለተን እኽሊ እውን ቅድሚያ ብቐዳምነት ነቲ ሰራዊት ትግራይ ብምሃብ ዘለዎን ንብረት ዘለዎን ገንዘብ እውን ንሰራዊት ትግራይ ብምሃብ ኣብዛ ዓረፍካሉ እዋን እውን ቆፉአን ነጊፈን ታ ዝርከባ ብሙሉኣ ንሰራዊት ትግራይ ብምሃብ ልዕል ኢሉ ድማ ደቀን ከም ዝሰረፉ ደቀን እውን ናብ ሰራዊት ትግራይ ንክፅንበሩ መሪቐን ብምስዳድ ኮታስ ኩሉ ዝከኣለን ሰራዊት ትግራይ ንምጥንኻር ዝገበራ ፅኑዓት ጀጋኑ ዴታት ስለ ዝኾና ምልክት ናይ ፅንዓት ምልክት ናይ ሓቦ ምልክት ናይ ሞራልን ንያትን ዝኾና ወለድታት ኣዴታት ትግራይ ስለ ዝኾና ጀግና ሰራዊት ትግራይ እውን ናይ ሎም መዓልቲ ዝጀመሮ በርቃዊ መጥቃዕቲ ወፍረ ኣዴታት ትግራይ እዩ ሰይሞ። በዚ ጀግና ሰራዊት ትግራይ ወፍረ ኣዴታት ኢሉ ብዝሰየሞ በርቃዊ መጥቃዕቲ ኣብ ልዕሊ 33 32 ክፍላት ሰራዊታት ናይ ፋሽታዊ ሰራዊት ኣሕመድ ከምኡውን ናይ ሻርሻይ ሜካናይዝድ ዝተወሰነ ክፋል ካብ ኣምሓራ ድማ ምኒሊክ ቴድሮስ ኣባይ ዝተባሃሉ ብደንቢ ዝተጠናኸሩ ፍሉይ ሓይሊ ናይ ኣምሓራ ብርጌዳትን በሸሓት ዝቁፀሩ ምልሻታትን ኣጠናኺሩ ኣብ ልዕሊ ህዝብና ግፍዕታት እንዳፈፀመ ካብ መረበቶም ተጋሩ ክባረሩ እንዳገበረ ዘለዎም ንብረቶም እንዳዘረፈ ቕመፅ ዝነበረ ሓይሊ ፀላኢ ሎም ዓንቲ ከምቲ ዝገለፅኮ ሰፊሕ ፀረ መጥቃዕቲ ተጀሚረሉ። ዛጊድ ክሳብ ሕዚ ተረኽበ ዓወት ባላ በረር ተኽላይ ገርጃለ ተኣዎ ኮሮም ካብ 50 ክሳዕ 60 ኪሎ ሜትር ዝንውሓቱ ዝነበረ ፀላኢ ጀግና ሰራዊት ትግራይ በርቃዊ መጥዓት ብምግባር ሙሉእ ብምሉእ ነዚ ከባብታት ፀሪጉ ሕዚ እውን መጥቃዕቱ እንዳቐፀለ እዩ ዝርከብ። ሰራዊትና ሰራዊት ትግራይ ንክብረ ኣዴታት ትግራይ ኢሉ ብዝሰየሙ ወፍረ ኣዴታት ትግራይ መጥቃዕቲ ሕዚ እውን ይቕፅል ኣሎ። ኣዴታት ትግራይ ብሰላም ክነብራ ብረሃዋ ክነብራ ደቀን ብሰላም ናብ ትምህርቲ ቤት ክሰዳ ብሰላም ክቕበላ ወፊረን ክኣትዋ እቲ ንሕና ንምነየለን ንሰን ዝኸፈልኦ መስዋእቲ ዝምጥን ጀግና ሰራዊት ትግራይ ድማ ናይ ሂወት መስዋእቲ እንዳኸፈለ ብዝለዓለ ጀግንነትን ብዝለዓለ ሞራልን ትሰፊሕ ፀረ መጥቃዕቱ እንዳቐፀለ እዩ ዝርከብ። እቲ መጥቃዕቲ ዝርዝር ሕሳብ ሕዚ ዝተረኽቡ ዓበይቲ ዓወታት ኣለው። ሕዚ እውን ይቕፅል ስለ ዘሎ ግን ናይዚ ዝርዝር ዓወታት ተኸታቲልና ንህዝብና ከም ንገልፀሉ ክንገልፅ ንፈቱ። ትግራይ ትስዕር ይቕንየለን።